ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰሉስ 5 ታሕሳስ 2023 እዩ። ምክትታልኩም ብኽብሪ ንዕድም። ኣብ ዜና ድማ፣ ኤርትራ ኣብዛ እትዛዘም ዘላ ዓመተ 2023 105 ሚልዮን ዶላር ዝግመት ባጀት ንወተሃደራዊ ንጥፈታት ኣውዒላ። ሶማል ን30 ዓመታት ተነቢሩላ ዝጸንሐ ናይ ኣጽዋር እገዳ ተላዒሉ። ኢትዮጵያ ኣብ ክልል ደቡባዊ ምዕራብ ተላባዒ ሕማማት ካብ ቁጽጽር መንግስቲ ወጻኢ ኮይኑ ተባሂሉ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኤርትራ ኣብዛ እትዛዘም ዘላ ዓመተ 2023 ኣስታት 105 ሚልዮን ዶላር ዝግመት ባጀት ንወተሃደራዊ ንጥፈታት ከም ዘውዓለት መርበብ ዜና ስታቲስታ ሓቢሩ። እቲ ንዝተፈላለየ ወተሃደራዊ ምንጭታት ብምውካስን ሓበሬታ ብምእካብን ሃገራት ኣብ ምክልኻል ንዘውዓልኦ ባጀት ብዝርዝር ዘቕረበ መርበብ፣ ንወተሃደራዊ መዓላ ብዘፍሰሰኦ ብዝሒ ገንዘብ ኣብ ኣፍሪቃ ንኣልጀርያ ኣብ ቅድሚት ሰሪዕዋ። ኣልጀርያ ኣብ ዓመተ 2023 ንምክልኻል ዘውዓለቶ ባጀት ኣስታት 10 ቢልዮን ዶላር እዩ። ካልኣይቲ ተሰሪዓ ዘላ ግብጺ ኣብዛ ዓመት ዝተመዝገበ ወተሃደራዊ ባጀታ 4.4 ቢልዮን ዶላር ክኸውን እንከሎ፣ ብሰንኪ'ቲ ኣብ ሰሜን ምስ ትግራይ ዘካየደቶ ኲናት ኣብ ከቢድ ናይ ቁጠባን ፖለቲካን ቅልውላው ተሸሚማ እትርከብ ኢትዮጵያ ግና፣ ናይዚ ዓመት ባጀታ ፍርቂ ቢልዮን ዶላር ምንባሩ እዩ ተጠቒሱ። ዕዳኣ ክስረዝ ዘላን ትንፋስ መውሃቢ ድማ ህጹጽ ፊናንሳዊ ሓገዝ ክብርከተላን እትሓትት ዘላ ኢትዮጵያ፣ ኣብዚ ዓመት እዚ ንወተሃደራዊ መዓላ ብዘውጽኣቶ ብዝሒ ገንዘብ ኣብ ኣፍሪቃ መበል 13 ደረጃ ኣትሒዝዋ ኣሎ። ካብ ሳልሳይ ክሳብ ሻሙናይ ተሰሪዐን ካብ ዘለዋ ሃገራት ድማ ሊብያ፣ ናይጀርያ፣ ደቡብ ኣፍሪቃ፣ ኬንያ፣ ቱኒዝያን ኣንጎላን ይርከበን። ንእሽቶ ሃገርን ውሑድ ብዝሒ ህዝብን ዘለዋ ኤርትራ ድማ ምስዘን ዓበይቲ ሃገራት ኣፍሪቃ ተወዳዲራ ኲናት ኣብ ዘይነበሮ ዓመተ 2023 ወተሃደራዊ ወጻኢታታ ልዕሊ 100 ሚልዮን ዶላር ሓሊፉ ኣብ መበል 23 ደረጃ እያ ተሰሪዓ። ኣብ ኤርትራ ስሩዕን ብባይቶ ዝጸደቐን ባጀት ስለ ዘየለ፣ መንግስቲ ንወተሃደራዊ ይኹን ካልእ ጉዳያት ዘውጽኦ ብዝሒ ገንዘብ ዘይፍሉጥ ኣብ ርእሲ ምዃኑ፣ ግሉጽነትን ተሓታትነትን ዘይብሉ ምዃኑ እውን ይውቀስ እዩ። ባይቶ ጸጥታ ሕቡራት ሃገራት ካብ 1992 ኣትሒዙ ኣብ ልዕሊ ሶማል ኣንቢርዎ ዝጸንሐ ናይ ኣጽዋር እገዳ ኣልዒሉ። እቲ ካብ ባሕቲ ታሕሳስ ኣትሒዙ ተላዒሉ ዘሎ እገዳ ኣጽዋር፣ መንግስቲ ሶማል ኣንጻር ኣልሸባብ ኣብ ዘካይዶ ዘሎ መጥቃዕቲ ከበድቲ ኣጽዋራት ክሽምት ይኹን ብሓገዝ ክረክብ ከኽእሎ እዩ። ባይቶ ጸጥታ ነቲ እገዳ ምልዓሉ ሩፍታ ዝፈጥርን ሃገራዊ ድሕነት ሶማል ኣብ ምውሓስ ኣገዳስን እዩ ክብል መንግስቲ ሶማል ገሊጹ። ኤርትራ ኣብ ትርከበን ሃገራት ብድምር ልዕሊ 20,000 ወተሃደራት ኣብ ምስልጣን ዝርከብ መንግስቲ ሶማል፣ ንዝሓለፈ 30 ዓመታት ፈሪሱ ዝጸንሐ ሃገራዊ ሰራዊት ዳግም ኣብ ምህናጽ ተጸሚዱ ይርከብ። እቲ መንግስቲ ምስ ምልዓል እገዳ ተተሓሒዙ፣ ብዘይካ ከተግብሮ ዝኽእል ሸመተ ታንክታትን ከበድቲ ብረታትን ነፈርትን ጀላቡን ኲናት ንምውፋር ዝዓለመ እውን ስልጠናታት ሓይሊ ኣየርን ባሕርን የካይድ ኣሎ። ኣብ ኢትዮጵያ ክልል ደቡባዊ ምዕራብ ዘስፋሕፍሕ ዘሎ ተላባዒ ሕማማት ካብ ቁጽጽር መንግስቲ ወጻኢ ኮይኑ ምህላዉ ተገሊጹ። ዘ ሪፖርተር ንመግለጺ መንግስቲ ናይቲ ሓድሽ ዝቖመ ክልል ብምጥቃስ ኣብ ዘቕረቦ ዜና፣ ብሰንኪ'ቲ ካብ ቁጽጽር ወጻኢ ኮይኑ ዝበሎ ከም ዓሶ፣ ንፍዮ፣ ሸሮኽን ብጾታዊ ርክብ ዝመሓላለፍ ሕማማትን ሓያሎ ሰባት ከም ዝሞቱ ኣስሚሩሉ። ሆስፒታላት እኹል መድሃኒታት ይኹን ናውቲ ሕክምና ከም ዘይብለን ዘመልከተ እቲ ክልል፣ ኣብ ዞባ ኦሞ ጥራይ ብሰንኪ ንፍዮ ተወጺዖም ናብ ማእከል ሕክምና ዝመጹ 11 ቆልዑ ከም ዝሞቱ ኣተሓሳሲቡ። ብዓሶ ተታሒዞም ናብ ሆስፒታል ካብ ዝመጹ ድማ 40 ሰባት ምሟቶም እቲ ሓበሬታ ብተወሳኺ ኣገንዚቡ። እዚ ኣሃዝ እዚ ነቶም ኣብ ሆስፒታላት ወይ ድማ ማእከላት ጥዕና ከይበጽሑ ዝሞቱ ዘለዉ ሰባት ኣየጠቓልልን እዩ። ኣብ ዞባ ኦሞ ዝርከብ መባእታዊ ሆስፒታል መዓልታዊ ብተመሳሳሊ ሕማማት ዝተጠቕዑ ኣስታት 30 ሰባት ይቕበል እኳ እንተሎ፣ ኣገልግሎት ክህብ ዓቕሚ ከም ዝሓጽሮ እዩ ዝጠቅስ። እቲ ሆስፒታል ን33 ተኣለይቲ ሕሙማት ጥራይ ከደቅስ ዝኽእል ዓራውቲ ከም ዘለዎ ብምሕባር፣ እቲ ዝግባእ ቁጽሪ ግና ልዕሊ 300 ምዃኑ ኣመልኪቱ። ኣብ ኢትዮጵያ ሕማም ሸሮኽ እውን ኣብ ሓያሎ ክልላት እታ ሃገር የስፋሕፍሕ ምህላውን ዛጊት ኣማኢት ሰባት ከም ዝቐተለን እዩ ዝሕበር። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።